ድምፂ ዲሞክራስያዊት ኤርትራ ድምፂ ዲሞክራስያዊት ኤርትራ በትግርኛን ዓረብኛን ዝቃላሕ ድምፂ ሓርነትን ፍትሕን ዲሞክራስን ልዕልና ሓግን ኣብ ኤርትራ ድምፂ ዲሞክራስያዊት ኤርትራ ክቡራት ተኸታተልቲ መደባት ድምፂ ዲሞክራስያዊት ኤርትራ ከመይ ትቕንዩ? በአጋጣሚ በዓላት ልደተ ክርስቶስን ሓድሽ ዓመት 2021 ንኩሎም ምእንቲ ፍትሕን ዲሞክራስያዊ ለውጢ ዝቃለሱ ዘለዉ ኤርትራውያን ሓርበኛታትን ቤተሰቦምን ከምኡውን መላእ ህዝብናን ኣመንቲ ክርስትና ኣብ ዓለምን ርሑስ በዓላት ክገብሮ ኣብ ሃገርና ድማ ራህዋን ሰላምን ፍትሕን ሒዙና ክመጽእ ምንዮትና ነመሓላልፈልኩም ልዑል ፈጣሪ ዓመተ ራህዋን ሰላምን ስኒትን ይግበረልና። ተኸታተልትና በመቕጻል ኣብናይ ሎሚ መደባትና መጀመርያ ዜና ቀጺልና ፖለቲካዊ መግለጺ ነቕርበልኩም። ኣብዚ ናይ ሎሚ ፕሮግራምና ምሳና ሓቢርኩም ክትጸንሑ እንዳተተስፈና ሰናይ ምክትታል ንምነየልኩም። ድምፂ ዲሞክራስያዊት ኤርትራ ካብዚ ቀጺልና ንሎሚ ዘዳለናዮ ዜና ነቕርብ። ኣቐዲምና ኣርእስቲ ዜና ነቕርበልኩም። ኤርትራውያን ስደተኛታት ኣብ ትግራይ ሓይልታት ኤርትራ ኣብ ውግእ ትግራይ ምክፋሎም ኣረጋጊጾም። ኣብ ከተማ ውርደት ምንቅጥቃጥ መሬት ኣጓኒፉ። ሰራዊት ኤርትራ ኣብ ደቡብ ሱዳንን ኢትዮጵያን ዓሪዱ ምህላው ተፈሊጡ። ክቡራት ሰማዕትና ካብ ኣርእስቲ ዜና ናብ ዝርዝራቱ ንመሓላለፍ። ኤርትራውያን ስደተኛታት ኣብ ትግራይ ሓይልታት ኤርትራ ኣብ ውግእ ትግራይ ምክፋሎም ኣረጋጊጾም። ኣብ ከባቢ ከተማ ሽሬ ዝርከብ መደበር ኤርትራውያን ስደተኛታት ሸመልባን ሕንጻጽን በተም ኣብ ጎኒ ፌደራላዊ ስርዓት ኢትዮጵያ ብምውጋን አንጻር ወያነ ትግራይ ዝዋግኡ ዘለዉ ሓይልታት ሰራዊት ኤርትራ ከምኡን ብሰራዊት ህዝባዊ ወያነ ሓርነት ትግራይን ግፍዕታት ይወርዶም ምህላው ካብቲ ቦታ ዝበጽሓና ዜና ሓቢሩ። እዞም ነንሕድሕዶም ዝዋግኡ ዘለዉ ክልተ ኣካላት ኣብ ልዕሊ ዞም ብሰንኪ ስርዓት ኤርትራ ሃገሮም ራሕሪሖም ዝተሰዱ ንጹሃት ኤርትራውያን ግፍዒ ኣብ ምፍጻም ግን ተሰማሚዖም ምህላዎም እቲ ዜና ብተወሳኺ ሓቢሩ። መጀመርያ ሰራዊት ኤርትራ ኣብቲ ማዓስከራት ብምእታው ሰፍ ዘይብል በደልን ጭካነ ዝመልኦ ኣስካሕካሒ ተግባራትን ምዝራፍን ክሳብ ቅትለትን ፈጺሙ። ድሒሩ ነቶም ካብዚ ግፍዕዚ ዝደሓኑ ድማ ሰራዊት ወያነ ትግራይ ንኹሎም ኣብ ሓደ ኣዳራሽ ኣኪቦም ምስኦም ንኽስለፉ ሓተትዎም። እቶም ስደተኛታት ግን ነቲ ጠለብ ስለ ዝነጸግዎ ኣብ ልዕሊኦም ተኽሲ ከፊቶም 15 ሰባት ህይወቶም ከም ዝሰኣኑ ኮይኑ እዚ እውን ከይኣክል
ኣሰታት 1500 ዝኾኑ ካብዞም ስደተኛታት ኣብ ቀይዲ ብምእታው ናብ ዘይተፈልጦ ቦታ ኣጉዕዞሞም ክሳብ ሕጂ ደሃይ ክርከብ ኣይተኻእለን ክብል ምንጭታትና ሓቢሩ ካብዞም ኩሎም ዝደሓኑ ድማ ናብ ዓዲ ሓሪሽን ማይ ዓይንን ከም ዝኣተውን ብሰንክቲ ዘጓነፎም ጸገማት ምረትን ኣብ ኣዝዩ ሕማቕ ጭንቅን ሞራል ምትንካፍን ከም ዝወረቑ ምንጭታትና ብተወሳኺ ሓቢሮም ብተወሳኺ ካብቲ ኣዝዩ ዘደንጹ ኣብ ኤርትራውያን ስደተኛታት ዝካየድ ዘሎ ግፍዒ ገና ይቕጽል ምህላው እዩ እቲ ጠንቂ ድማ ኣብዚ እዋን እዚ ተጋሩ ንኤርትራውያን ንስኹም ኢኹም ንመንግስቲ ዶክተር አብይ ኣብ ክልል ትግራይ ንኽስፋሕፍሕ ዝተሓባበርኩም ብዝብል ስምዒታት ዝተላዕለ ኣብ ልዕሊ ነፍሲ ወከፍ ኤርትራዊ በደላትን መቕተልትን ይፍጽሙ ምህላዎም ዝበጽሐና ሓበሬታ ኣረጋጊጹ እንተ እቶም ከባቢ ሽረ ዝርከቡ መደበራት ዓዲ ሓሪሽን ማይ ዓይንን ዝርከቡ ኤርትራውያን ስደተኛታት ኣብ ትሕቲ ቁፅፅር ፌደራላዊ መንግስቲ ይሃልው ዳ እምበር መሬት ምጸልመተ መን ምዃኖም ብዘይተፈልጡ ዕጡቓት ኣካላት ንስርቂ ተሳጢሖም ይርከቡ ካብዚ ሓሊፉ ዕንጨይትን ምእራይ ይኹን ካልእ ጉዳያቶም ከሳልጡ ካብቲ ማዓስከር ወጻኢ ምዝንቀሳቐሱ ድማ ብፋስን ጎዞሞ ናብ ልዕሊኦም መጥቃዕትታት ይካየድ ምህላው ምንጭታትና ኣረጋጊጾም እዞም ኣብ ልዕሊ እዞም ስደተኛታት ግፍዒ ዝፍጽሙ ዘለዉ ኣካላት ኣብቲ ኣብ ትግራይ ዘጓነፈ ተረኽቦታት ፈጺሙ ኢድ ዘይብሎም ንጹሃት ምዃኖም እንዳፈለጡ ይፍጽምዎ ምህላዎም ኣዝዩ ዘገርም ተረኽቦ ይኽብሉ ምንጭታትና ገሊጾሞ እዚ ዜናታት እዚ ድማ ብዓለም ለኻዊ ማዕከናት ዜና ከም ፍራንስ ፕረስ ካብቶም ካብ ትግራይ ሃዲሞም ንሱዳን ዝኣተዉ ስደተኛታት ዝረኸብናዮ ሓቅታት እዩ ክብላ ከም ዘቃልሕኦ ዝተፈለጠ እዩ እቶም ነብሶም ከድሕኑ ዝኸኣሉ ስደተኛታት ብዛዕባቶም ኣብ ትግራይ ገዲፎሞም ዝመፁ ስድራ ቤቶም ከጓንፎም ዝኽእል ጸገማትን ሓያል ሻቕሎት ከም ዘለዎም ነቲ ናይ ዓለም ማዕከናት ዜና ከም ዝሓበሩ ዓለም ብምልኡ ዝተኸታተሎ ጉዳይ እዩ ኣብ ከተማ ኣቑርደት ምንቅጥቃጥ መሬት ኣጋጢሙ ኣብ ዝሓለፈ ዓርቢ 25 ታሕሳስ 2020 ናይ ኣሜሪካ ናይ ምንቅጥቃጥ መሬት ተኸታታሊት ማዕከን ኣብ ከተማ ኣቑርደት ብዕቅን ናይ ሬክታር 4 ነጥቢ ዝሓየሉ ምንቅጥቃጥ መሬት ከም ዘጓነፈ ሓቢሩ እቲ ምንቅጥቃጥ መሬት ካብ ከተማ ኣቑርደት 92 ኪሎ ሜትር ርሕቀት እዩ ኣጓኒፉ ናይ ኣሜሪካ ናይ ጂኦሎጂ መጽናዕቲ ኣካላት እቲ ምንቅጥቃጥ መሬት 10 ኪሎ ሜትር ኣብ ትሕቲ መሬት ምንባሩን ንጫፍ ናይ መሬት እውን ቀረባ ከም ዝኾነን ካብቲ ኣብ ኣዝዩ ትሑት ጥልቀት ዘጓንፍ ዝሓየለን ዝኸበደን እዩ ክብሉ ኣረጋጊጾሞ ከምኡን ናይ ማእከላይ ኣውሮጳ ናይ ምንቅጥቃጥ መሬት ዝከታተል ማእከል መጽናዕቲ ነቲ ብናይ ኣሜሪካ ናይ ምንቅጥቃጥ መሬት መጽናዕቲ ማዕከን ዝቐረበ ሓቂ ምዃኑ ኣረጋጊጹ ከምኡን ብኻልእ ሸነኽ ኢንቲባህ ዝተባህለ ኣብ ማዕከን ኢንተርኔት ዝርጋሕ ጋዜጣ ሱዳን ከም ዝሓበሮ ገለ ሸነኻት ከተማ ከሰላ በቲ ምንቅጥቃጥ መሬት ከም ዝተተንከፈ እውን ኣረጋጊጹ ከባቢ ዶባት ሱዳንን ኢትዮጵያን ሰራዊት ኤርትራ ኣብ ዶባት ሱዳንን ኢትዮጵያን ከም ዝተንቀሳቐሰ ናይ ዓረብኛ ማዕከን ዜና ኣቃሊሑ ብተወሳኺ ሱዳን ትሪቢዮን ዝተባህለ ብእንግሊዝኛ ዝሕተም ዓቢ ጋዜጣ ሱዳን ሰራዊት ኤርትራ ካብ ከተማ ሓጀር ተበጊሱ ኣብ ዶብ ሱዳንን ኢትዮጵያን ዓሪዱ ምህላው ኣቃሊሑ ምዝ ዜና ዝተኣሳሰረ ምስ መንግስቲ ሱዳን ናይ ሰላም ስምምዕ ኣብ ጁባ ዝተፈራረመ ምንቅስቓስ ማዕርነትን ፍትሕን ሱዳን ሓላፊ ዶክተር ጅብሪል ኢብራሂም ኩሉ ኣብዚ እዋን እዚ ዝረአ ዘሎ ጻዕቂ ምንቅስቓሳት ሰራዊት ኢትዮጵያ ኣብ ዶባት ሱዳን ውግእ ኣብ መንጎ ሱዳንን ኢትዮጵያን ከይተወልዐ ኣይተርፍን እዩ ክብል ገሊጹ ክቡራት ሰማዕትና ንሎሚ ዘዳለናልኩም ዜና ኣብዚ ድምደም ምስ ቀጻሊ መደባትና ሰናይ ምክትታል ንምነየልኩም እዚ ድምፂ ዲሞክራስያዊት ኤርትራ እዩ
مرت يكون ما خو حمدنا أحلفنا ينهدن نطب ماي بحرنا الذي دمايو تفكمنا يوبرت مسواتي خفلنا قربنا يحارنا حماسين سراي كولغو زي دنكل حماسين سراي كولغو زي دنكل تمهرسن حتبركا داش كله مستحل نعونك أكب قدينا نحلل انفخايو هدبي زي عقت معبل امبلي اي قضاء النيبل دمسخايو هدبي زي عقت معبل امبلي اي قضاء النيبل انفعي خايو ما يحارمنا تهدول حادنت كايو زي دفر عردي بثمر قلقم بثرر عندي حادنت كايو زي دفر عردي بثمر قلقم بثرر عندي إن حبر بغيو بحضر من قدي لومي خل صباح كنت ذا حلفي عيركب سلام مقدأت خلفي صلاقي نتغمو مريت مقاقلو أي تتعمتلو شملة خان العلو حماسين سراي كولغو زي دنكل حماسين سراي كولغو زي دنكل تمهرتن حتبركا داش كله الساحل نعونك أكب قدينا نعلل وقني وقنكا بحيمانوت قبيلة وقد نفسن رجال ناي تفاتك خيلا وقني وقنكا بحيمانوت قبيلة وقد نفسن رجال ناي تفاتك خيلا حنك حسب تكون هاقرنا بقوة هاجري إريترا عد سيدم سرناي تصفون مشلا هاجري إريترا عد سيدم سرناي تصفون مشلا مدبر بابورات ما يطيح بحرا وساني نايهدي ذي أمن كيا في طوو نسلام ظلمن أبرئ وساني ناي إريترا ذي أمن كيا في طوو نسلام ظلمن بلاي سلام نسيو بلاي نفنت بلاي سلام نسيو بلاي نفنت
قولع وقد خفل مسواتنا قولع وقد خفل مسواتنا أبرك وسانينا يهبتك يأمن انت يا فيتو نسلام ظلمن أبرك وسانينا يهريترا يأمن انت يا فيتو نسلام ظلمن بلاي سلام نسيو بلاي نفلت بلاي سلام نسيو بلاي نفلت طلع وقد خفل مسواتنا طلع وقد خفل مسواتنا بلاي نفلت طول عقد بحرب الناس بلاي سلام بلاي نفلت طول عقد بمسوى الناس بنت فيك بيعجت معدل بحاد فكر أيقظ النار وصلت عندي بيعدت معبل بحاد فكر أيقظ النار بلاينا في الناس أطول عقد بمصدر الناس ኤርትራውያንን ፖለቲካን ቲቮዝነት ኩዕሶ እግሪን ብዝብል አርእስቲ ፖለቲካዊ ሓተታ ሕዝናልኩም ንቐርብ። ኣብ ቀንዲ ጉዳይና ቅድሚ ምእታውና ኣቐዲምና ክንመልክቶ ዝግባአና ኣብ ዘመናዊ ታሪኽና ፍሉጥ ዝኾነን ፖለቲካዊ ኩንነትና ብምሉእ እኮ እንተዘይበልና ዳርጋ ብምሉኡ ብቐጻሊ ዝጸልዎ ጉዳይ ኣሎ። ጣልያን ኣብ ካልኣይ ውጋእ ዓለም ድሕሪ ምስዓራ ጉዳይ ኤርትራ ከም ውርሻ መግዛእቲ ኣብ ቅድሚ ሕቡራት ሃገራት ኣብ ዝቐረበሉ እዋን ኤርትራውያን ብዛዕባ መጻኢ ዕድል ሃገሮም ሓደ ርእይቶ ኣይነበሮምን። ገለ ካብኣቶም ነጻነት ኤርትራ ክሓቱ ከለዉ ገለ ክፋል ድማ ኤርትራ ምስ ንግስነት ኢትዮጵያ ክትቁረን ሓቲቶም ገለ ውሑዳት ድማ ኤርትራ ተመቒላ ገለ ክፋላ ምስ ሱዳን ገለ ክፋላ ድማ ምስ ኢትዮጵያ ክትጽምበር ዝሓተቱ እውን ነይሮም እዮም። እቲ ዘገርም ከኣ ጠለብ ትሕቲ ነጻነት ካብ ፖለቲካዊ ዘይብሱልነት ዝመንጨወን ኣመላኽታ ዝነቐለ እዩ ክበሃል ይከኣል። ምስቲ ኣብቲ ግዜቲ ምዕራባዊ መግዛእቲ ዝነበሩ ህላዌ ካብ ብዙሓት ሃገራት ኣብ ዝወጸሉ ዝነበረ እዋንን ከምኡን ኣብ ኣህዛብ ኣፍሪቃ ብፍላይ ኣህዛብ ስሉስ ዓለም ድማ ብሓፈሻ ሰፊኑ ዝነበረ ናይ ሰውራን ሓርነትን መንፈስ ዘይሳነ ምንባሩ እዩ። ኣብ 40ታትን 50ታትን ናይ ዝሓለፈ ክፍለ ዘመን ኣብ ኤርትራ ሰፊኑ ዝነበረ ፖለቲካዊ ኩንነት ነዚ ይመስል ነበረ። ንድሕሪት ተመሊስና ፖለቲካዊ ታሪኽና ብምዝካር ቁስሊ
ክንነክእን ወይ እውን ንዝኾነ ኣካል ኣቦታትካ ከምዚ ገብሩ ነይሮም ኢልና ክንከስስን ኣይኮነን። ምክንያቱ ድማ እቲ መዋእል ብጽቡቕን ብሕማቑን ሓሊፉ እዩ። ብዛዕባኡ ምምርማር ዕማምና ዘይኮነስ ዕማም ናይ ተረኽቲ ሰብ ሞያ ኮይኑ ደስ ይበለና ኣይበለና ብዘየገድስ ንሕሉፍ ታሪኻት ምስ ኩሉ ተረክቦታቱ መምዮም ታሪኽና ይጽሓፉ። ታሪኽ ክበሃል ከሎ ክንቅይሮ ዘይንኽእል ተረኽቦታት ፍጻሜታትን እዩ። ብወድዕነት ብዘይሻርነት ብሞያዊ ኣገባብ ምስናድ ኮይኑ እቲ ዝመሓላለፍ ሓበሬታን ሓቅን ደቂቕን ኣብ መመሕልላፉ ተኣማንነት ዘለዎን ንጹህ ዕላማን ባህግን ዘማልእ ክኸውን ይግባእ። ኣብቲ መጀመርታ ዝጠቐስናዮ ብምምላስ ደቂ ሰባት ኣብ ጉዳይ ልዑል ጠቕምታት ሃገሮምን ኣብ ሕቶ ሃገራዊ መንነቶምን እንታይነቶምን ኣብ ጉዳይ ነጻነትን ሳዕቤናቱን ኮታ ኣብ እምኒ ኹርናዕ ናይ ምቕባልን ምንጻግን ዘሎ መዕቀኒታት ክፈላለዮ ዘሎ ተኽእሎ ኣዝዩ ድሩት እዩ። እንተኾነ ግን ኤርትራዊ ኩንነት ምስ እንምልከት ብዙሕ ዝተዘባረቐ ርድኢታት መዐቀኒታትን ከም ዘሎ ኩላህና እንፈልጦ ሓቂ እዩ። እዚ ኩነት እዚ ኸዓ ነቲ መሰረት ዝበሃል ስጊንጢር ክገብሮን ብኣንጻሩ ኸዓ ነቲ ስጊንጢር ከም መሰረት ክገብሮን ይርአ። ከምኡውን እንተዘይከውን ዘየሎ ብሂላታት ኣምፂእካ ኤርትራ ደምሲስካ መንግስቲ ኣጋዓዝያን ክንምስርት ኢና ምባልሲ እንታይ ትርጉም ክንረኽበሉ ንኽእል? ወይ እውን ብተመሳሳሊ ምስ ህዝባዊ ወያነ ሓርነት ትግራይ ተመሓዚና ኣንጻር ፌደራላዊ መንግስቲ ክንገጥም ኢና ምባልን ወይ እውን ብኣንጻሩ ከምቲ ስርዓት ኢሳያስ አፈወርቂ ወሲድዎ ዘሎ መርገጽ ምስ ፌደራላዊ መንግስቲ ኢትዮጵያ ወጊና ንሕዋሕት ክንገጥም ኢና ምባልሲ ብኸመይ ክንገልጾ ንኽእል? እቲ ቂር ዝብለካ ኣብዚ ጉዳይ እዚ ነፍሲ ወከፍ ጉጅለ ወሲድዎ ዘሎ መርገጽ ቁኑዕ ምዃኑ ንምርግጋጽ ብማሕበራዊ መራኸቢታትን ካልእ መራኸቢ ሚድያታትን ኣቢሉ ዝተፈላለየ መርትዖታት ክቕርብ ይርአ። ኣጋእዝያን ንኣብነት ወግሐ ጸብሐ ብናይ መራኸቢ ብዙሓን ኣቢሎም ኣብ ሕብረተሰብ ኤርትራ መርዚ ክነዝሑ ይርከቡ። ዕላምኦም ከዓ ንሓቀኛ ኩንነት ኤርትራ ጠምዚዞም ነቲ ኣብ ሓንጎሎም ዘሎ ጭብጢ ዘይርከቦ ብሂላታቶም ናብ ሓቂ ንምልዋጥ እዩ። ገለ ካብቶም ኤርትራውያን ምስ ወያነ ትግራይ ክውግኑ ወይ ክስርዑ ኣለዎም ዝብሉ ከም መዕገብ ነጥቢ ኢሎም ዘቕርብዎ ኣባህላ እቶም ኣብ መንግስቲ ኣብዪ ኣሕመድ ዝለዓለ ኢድ ዘለዎም ኣምሓሩ ነጻነት ኤርትራ ኣብ ዝነጽግሉ ወያነ ትግራይ ግን ነጻነት ኤርትራ ዝተቐበለት ሓይሊ እያ ይብሉ። ብተወሳኺ ብኣባህልኦም ትግራይ ብስጋን ብደምን ብጂኦግራፊካዊ ኣቀማምጣን ንኤርትራ ዝቐረቡ እዮም ይብሉ። እዚኣቶም ነቲ ዝምድና ብጸቢብ ኣመላኽታ ደኣ እምበር ንኹሉ ማሕበራዊ ኣካውና ኤርትራ ኣብ ግምት ዝወሰደ ኣባህላ ኣይኮነን። እሱ ጥራይ ዘይኮነስ ወያነ ትግራይ ነቲ ዝተቐበለቶ ነጻነት ኤርትራ ዝፈታትን ብዙሕ ጉዳያት ኣብ ርእሲ ምፍጻም ብተቃውሞ ሓይልታት ኣብ ኤርትራ ለውጢ ንምርግጋጽ ዝካየድ ዝነበረ ቃልሲ ብምዕንቃፍን ንተቃወምቲ ውድባት ኣብ ማሕበራዊ መበቆሊታት ብምምቃል ክዳኸማ ገይራ እያ። ብተወሳኺ ህዝብና ዝዝክሮ ኣቶ መለስ ዜናዊ ንምንታይ ኣሽሓት ኤርትራውያን ካብ ኢትዮጵያ ብጅምላ ኣባሪርካ ንዝብል ሕቶ ክምልስ ከሎ ሕብሪ ዓይኑኹም ደስ ኣይበለናን ክብል ዝመለሶ ካብ ኣእምሮ ህዝብና ፈጺሙ ዘይሕከኽ ታሪኽ እዩ። ከምኡን እዞም ምስ ወያኔ ንመሓዘው ዝብሉ ኣካላት ህዝባዊ ወያነ ሓርነት ትግራይ ወታደራዊ ምርኢት ኣብ ከተማ መቐለ ይገብረሉ ኣብ ዝነበረ ባሕሪ ከም ዘለዎም መራኽብ ሸሪዖም ንዓለም ብምልኡ የርእዩ ምንባሮምን ገለ ካብ መራሕቶም ድማ ብትግርኛ ዘይትመሓደር ኤርትራ ፈጺማ ሚዛን ዘለዎ ሃገር ኣይኮነትን ክብሉ ተሰሚዖም ነጻነት ኤርትራ ንኣምን ኢና ኢሎም ብምግላጾም ከም መጽሓፍ ቅዱስ ክንወስዶ ኣይግባአናን እዩ።
እንታይ ደኣ ኣብ ውስን ኩነታት ዝተወስደ ፖለቲካዊ መርገጽ እዩ ነይሩ። እዚ ኩነታት እዚ ከዓ ክቕየር ከም ዝኽእል ክንርዳእ ይግባእ። ካብዚ ተረድኦ እዚ ብምብጋስ እቶም ምስ ወያነ ክንመሓዞ ኣለና ዝብሉ ኣካላት ነቲ ጉዳይ ብኩሉ መዳያትን መልክዓትን ክርእይዎ ይግባእ። ከምኡውን እቶም ንነብሶምን ንስርዓት ኤርትራን ኣንጻር ወያነ ትግራይ ኣብ ጎኒ ማእከላይ መንግስቲ ኢትዮጵያ ጠጠው ምባሎም ዝተፈላለየ ምክንያታት ከቕርቡን ዶክተር አብይ አሕመድ ምስ ኤርትራ ሰላም ኣውጁ ምህላውን ባድመ ናይ ኤርትራ መሬት እያ ዝብል እምነት ዘለዎን መራሒ እዩ ብምባል ነቲ ዝወሰድዎ መርገጻት መርትዖ ክረኽብሉ ይፍትኑ። ካብዚ መርገጽ እዚ ብምብጋስ ኣብ ጎኒ ስርዓትን ሰራዊትን ኤርትራ ዶ ብምባል ነቶም ኤርትራ ክንወርር ኢና ኢሎም ዝህድዱ ዘለዉ ተጋሩ ክንገጥሞም ይግባእ ይብሉ። ገሊኦም ሕሉፍ ሓሊፎም ኣብ ዓውዲ ውግእ ክሳተፉን ናብ ቅድመ ግንባራት ክኸዱን ድልዋት ምዃኖምን ክገልጹ ይረአዩ ኣለዉ። ገለ ፖለቲከኛታት ከዓ ነቲ ብእስያስ ኣብ ዝተፈላለየ ኣጋጣሚታት ዝቐርብ ዝነበረ ንዕላማታቱን ንንያታቱን ዘቃልዕ መግለጺታት ዝርኢ ነቲ ብድሕሪ ስምምዕ ሰላም ዝገለጹ ኣባህላታት ኣብ ምትንታን ጊዜኦም ከጥፍኡ ይረአዩ። ዝኾነ ፖለቲከኛ ናይ ዝጻብኦ ኣካል መግለጺታት ኣብ ምትንታን ኣብ መንጎ መስመራት ክህልዎ ዝኽእል ምናልባታት ከም ጠንቋላይ ምንዳይ ዘይኮነ ነቶም ዝኽሰቱ ኩነታት ብግቡእ ተጠቒሙ ንጠቕምቲ ዘካይዶ ዘሎ ቓልሲ ከም ዝውዕል ናይ ምግባር ሓላፍነት ኣለዎ። ከምዚ ማለት ድዩ ወይስ ከምዚ እናበልካ ጊዜ ምጥፋእ ግን ኣይግድን። ሕማቕ እናተሰማዓና እንብሎ ናይ ገለ ኤርትራውያን ኣመላኽታ ልክዕ ከም ደገፍቲ ቲፎዞ ኩዕሶ እግሪ ይመስል። ከምቲ ኣብ ባሕሪ ይኹን ኣብ ውሕጅ ከምኡ ናብ ምድረ በዳ ክድርብዮም ዝደሊ ሓይሊ ክመሓዘው ዝፍትኑ እቲ ፍልሊ ደገፍቲ ኩዕሶ እግሪ ሓደ ጋንታ እዮም ዘተባብዑ እንተቶም ገለ ኤርትራውያን መሰልቶም ፖለቲከኛታት ግን ኣብዚ ግዜ እዚ ንመን ይድግፉ ኣብ ምድንጋር ዝኣተዉ ይመስሉ። ከም ግቡእ ኣብ መንጎ ሃገራት ዝቆመ ዝምድናታት ኣብ ኣህጉራዊ ስምምዓትን ውዕላትን ተሰረተ ክኸውን ይግባእ። ካብዚ ብምብጋስ እምበኣር ኣብ ኢትዮጵያ ዝካየድ ዘሎ ግርጭት ውሽጣዊ ጉዳይ ናይታ ሃገር እዩ። መርገጽና ዘይሻራዊ ኮይኑ ኣብ ውሽጢ ጉዳይ ናይ ካልኦት ኢድና ካብ ምእታው ክንቁጠብ ይግባእ። እንተተኻኢሉ ግርጭታቶም ብሰላማዊ ኣገባብ ክፈትሕዎ መንጎኛ ምዃን እዩ። ካብዚ መትከል እዚ ብምርሓቕና ብቓልን ብተግባርን ኣብ ዘይጉዳይና ንተኣታቶ ብምህላውና እነሆ ኤርትራውያን ስደተኛታት ብተጋሩ ቅድሚ ኣምሓሩ ብሓይልታት ምክልኻል ኤርትራ ቅድሚ ሰራዊት ኢትዮጵያ ህይወቶም ዋጋ ክኸፍሉ ይርከቡ። ድምፂ ዲሞክራስያዊት ኤርትራ أنا عجز أفرقه
كبرى سمعتنا نلوم معلت حزنا لكم زغربنا مدب أبزي نعطو مسنا يمتأي مدباتنا كسابنا الرخب سلام كني دمت ديمقراسياويت إرترا